ዕዙዝ ሰላምታና ተቐበሉ። ፈነወና ብምክታል ትርከቡ ዝኸበርኩም ተዓዘብትና፣ ከመይ ትውዕሉ? ንሎሚ ሓሙስ 20 ለካቲት ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ኣብ ንኡስ ዞባ ሰንዓፈ ንጥፈታት ባህልን ስፖርትን ንምምዕባል ዋዕላ ተቓኒዑ። ጨንፈር ሚኒስትሪ ጥዕና ዞባ ማእከል ሸፈነ ክታበት ኒፍዮን ሩቤላን ልዕሊ 95 ሚእታዊት ከም ዝበጽሐ ሓቢሩ። ኣብ ደቡብ ኣፍሪቃ፣ ስዑድ ዓረብ፣ ጀርመንን ሆላንድን ዝነብሩ ኤርትራውያን ንጥፈታት ህዝባዊ ዲፕሎማሲ ሰላሲሎም። ኣብ ዜናታት ወጻኢ፣ ኣባላት ኪዳን ሰሜን ኣትላንቲክ ኔቶ ዝኾና ሃገራት ኣብ ግዝኣት ሮማንያ ወተሃደራዊ ልምምድ ከም ዝጀመራ ተሓቢሩ። ኣባል ሃገራት ኤውሮጳዊ ሕብረት ኣብ ልዕሊ ሩስያ ሓድሽ ዙርያ እገዳ ንምጽዳቕ ኣብ ስምምዕ ከም ዝበጽሓ ተሓቢሩ። መንግስቲ ዴንማርክ ንወተሃደራዊ ባጀት ሃገሩ ኣብ 2025 2026 ብልዕሊ 7 ቢልዮን ከም ዘዕብዮ ኣፍሊጡ። ዝርዝር ዜና። ኣብ ንኡስ ዞባ ሰንዓፈ ኮም ዝሰረቱ ንጥፈታት ንኹሉ ኣብ ኩሉ ብዝብል ቴማ ንጥፈታት ባህልን ስፖርትን ንምምዕባል ዝዓለመ ዋዕላ ብ18 ለካቲት ተቓኒዑ። ኣመሓዳርቲ ንኡስ ዞባ ኣቶ ኢድሪስ ዓሊ ሽከር ኣብ ዘስምዖ ቃል፣ እቲ ንኡስ ዞባ ምስ ዘለዎ ጸጋታት ብዙሕ ክስራሕ ከም ዝከኣል ብምእማን፣ ጭቡጥ መደባት ሓንጺጽካ ምዕያይ ኣገዳሲ ስለ ዝኾነ፣ ንዘሎ ተውህቦ፣ ድሌትን ተወፋይነትን ምትብባዕ ክግበረሉ ምዃኑ ገሊጹ። ወኪል ኣሃዱ ባህልን ስፖርትን ንኡስ ዞባ ሰንዓፈ ኣቶ ኣቡበከር ዓብደላ ብወገኑ፣ ኣብ ዘለናዮ መዋእል ኣገዳስነት ባህልን ስፖርትን እናዓበየ ይመጽእ ስለ ዘሎ፣ ነዚ ብዝግባእ ክስርሓሉ እዋኑ ዝጠልቦ ምዃኑ ኣገንዚቡ። ተበግሶ ምስ ዝህሉ ዕዉት መደባት ክዕየ ከም ዝከኣል ዝጠቕሰ ዋና ዳይሬክተር ክፍሊ ባህልን ስፖርትን ዞባ ደቡብ ኣቶ ኣብርሃም ዮውሃንስ፣ ኣብ ስፖርት ዝካየድ ንጥፈት ምስ ግዜ ዝውቃዕ ሸቶ ስለ ዝኾነ ብውህደት ከይተሓለልካ ምስራሕ ከም ዘድሊ ሓቢሮም። ተሳተፍቲ ብወገኖም፣ ክለብ መንእሰያት ክዋደድ፣ መንእሰያት ሰራሕተኛታት ንስፖርት ኣብ ዝውዕል ኣታዊታት ኣበርክቶ ክገብሩ፣ ከምኡ እውን ተዓዲጉ ዘሎ መሳርሒታት ሙዚቃን ኣልባሳትን ኣብ ጥቕሚ ክውዕል ዝብል ርእይቶታት ሂቦም። ኣብ መወዳእታ፣ ኣቶ ኢድሪስ ዓሊ ሽከር፣ ምውዳድ ሜዳ ኩዕሶ ሰኪዔትን መርበብን ካብ መደባት ስራሕ 2025 ከም ዝኾነ ነጺሮም። ኣብቲ ኣጋጣሚ፣ ኣባላት ጉጅለ ባህልን ሰርከስን ንኡስ ዞባ ምርኢት ኣቕሪቦም። ናብ ካልእ ዜና ምስ ንሰግር፣ ጨንፈር ሚኒስትሪ ጥዕና ዞባ ማእከል ሸፈነ ክታበት ኒፍዮን ሩቤላን ልዕሊ 95 ሚእታዊት ከም ዝበጽሐ ብ18ን 19ን ለካቲት ኣብ ኣስመራ ኣብ ዝገበሮ ገምጋም ሓቢሩ። ሓላፊ እቲ ጨንፈር ኣቶ ተስፋይ ተስፋጽዮን ኣብ ዘቕረቦ ጸብጻብ፣ ኣብ ዕደላ ቫይታሚን ኤን ምክትታል ነፍሰ ጾራትን ዝምስገን ገስጋስ ከም ተመዝገበ፣ መጠን ሞት ኣዴታትን ዕሸላትን እውን ናብ ዝተሓተ ደረጃ ከም ዝወረደ ኣብሪሁ። ኣብ ዝሓለፈ ዓመት ኣብ ኮማዊ ሆስፒታል ቤት ምኻ ኣገልግሎት ሕርስን መጥባሕቲ ዓይንን ከም ተጀመረ፣ ሸውዓተ ትካላት ጥዕና ድማ ናይ 24 ሰዓታት ኣገልግሎት ብምሃብ ኣብ ምቅላል ጸገማት ተገልገልቲ ዝምስገን ኣበርክቶ ከም ዝገበራ ብምጥቃስ፣ ኣብ ዓዲ ሓወሻ ንኣገልግሎት ሕርሲ ዝውዕል ሓደስቲ ክፍልታት ከም ተሰርሐ፣ ኣብ መደበር ጥዕና ጸዓዘጋ ናይ ሕርስን ላቦራቶርን ኣገልግሎት ከም ተጀመረ፣ ምምሕዳራትን ኮማትን ድማ ኣብ ምጽጋንን ምስፋሕን ትካላት ጥዕና ልዑል ኣስተዋጽኦ ይገብሩ ከም ዘለዉ ገሊጾም። ኣብቲ ገምጋም፣ ሓለፍቲ ኣብያተ ጽሕፈት ጥዕና ኣብ ንኡስ ዞባታት፣ ከምኡውን ኣካየድቲ ኮማዊ ሆስፒታላትን መወከሲ ሆስፒታላትን ጸብጻባቶም ኣቕሪቦም። ሚኒስተር ጥዕና ኣሚና ኑር ሑሴን ኣብ ዝሃበቶ ቃል፣ ንዝተዓመ ስራሕ ድሕሪ ምምስጋን፣ ዝውጠን መደባት ስራሕ ብደረጃ ሃገርን ኣህጉርን ምስ ዝትግበር ውጥናት ክወሃሃድ ስለ ዘለዎ ክለሳ ክግበረሉ ኣተሓሳሲባ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ብ19 ለካቲት ን11 ኣባላቱ 440 ሽሕ ናቕፋ ብመልክዕ ለቓሕ ሂቡ። ተጠቀምቲ ናይቲ መደብ ሸውዓተ ካብ ዞባ ማእከል፣ ኣርባዕተ ድማ ካብ ዞባ ደቡብ ክኾኑ ከለዉ፣ ኣብ ምርባሕ ከብትን ልምዓት ጀራዲንን ዝተዋፈሩ ምዃኖም ሓላፊ ጨንፈር ማሕበር ዞባ ማእከል ኣቶ ሃብተ ተስፋሚካኤል ሓቢሮም። ኣቦ ወንበር ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣቶ ፍስሃ ተስፋሚካኤል ኣብ ዘስምዖ ቃል፣ እቲ ዝተዋህበ ልቓሕ ነፍሲ ወከፎም 40 ሽሕ ናቕፋ ከም ዝኾነ ብምጥቃስ፣ ኣብ ግቡእ መዓሉ ከውዕልዎን ኣብ ምምላሱ ሓላፍነታውያን ክኾኑን ተላብዩ። ተጠቀምቲ ብግዲኦም ማሕበር ንዝገብረሎም ዘሎ ሓገዛት ብምምስጋን ብግቡእ ተጠቒሞም ኣብ መነባብሮም ለውጢ ንምምጻእን ልቓሖም ኣብ መዓልቱ ንምምላስን ከም ዝጽዕሩ ሓቢሮም። ናብ ዜና ዲፕሎማሲ ምስ ንሰግር፣ ኣብ ሪፓብሊክ ደቡብ ኣፍሪቃ፣ ንግስነት ስዑድ ዓረብ፣ ጀርመንን ሆላንድን ዝነብሩ ኤርትራውያን ዝተፈላለዩ ንጥፈታት ህዝባዊ ዲፕሎማሲ ኣሰላሲሎም። ንዝተዋሃደ ጸብጻብ ዳናይት ገብረህይወት ከተቕርቦ እያ። ከካብ ቦትኡ ብመሰረት ዝበጽሐና ሓበሬታ፣ ኣብ ጀርመን ከተማ ከለን ብ15 ለካቲት ኣብ ህልው ኩነታት ሃገር ብመንጽር ዓለማዊ ምዕባለታት ከምኡውን ኣብ ምሕያል መኸተን ስጥመት ሃገራዊ ውዳበታትን ዘተኮረ ህዝባዊ ሰሚናር ተኻይዱ። ጠቕላሊ ቆንስል ኤርትራ ኣብ ፍራንክፈርት ኣቶ ክብረኣብ ተኸስተ ኣብ ዝሃቦ መግለጺ፣ ተራ ኣብ ውሽጥን ወጻእን ዝነብር ህዝብና ሕመረት መደባት መኸተ ከም ዝኾነ ብምጥቃስ፣ ሎሚ እውን ከም ትማሊ ትኩርነትና ብምሕያልን መሳርዕና ብምስጣምን መድረኽ ዝጠልቦን ንምምላእ ብዕቱብ ምስራሕ ከም ዘድሊ ኣዘኻኺሩ። ብተመሳሳሊ፣ ኣምባሳደር ኤርትራ ኣብ ሪፓብሊክ ደቡብ ኣፍሪቃ ኣቶ ሳልሕ ዑመር ብ16 ለካቲት ኣብ ህሉው ኩነታት ሃገርናን ጎደቦናን ኣብ ዞባ ቀርኒ ኣፍሪቃ ዘሎ ምዕባለታት፣ ከምኡ እውን ዝምድና ኤርትራ ንምምዕባልን ንምስፋሕን ዝተኻየደ ጻዕርን ገስጋሱን ኣመልኪቱ ንኤርትራውያን ነበርቲ ጆሃንስበርግ መግለጺ ሂቡ። ኣምባሳደር ሳልሕ ብተወሳኺ፣ ዜጋታት ኣብቲ መንግስቲ ዘሰላስሎ ዘሎ ልምዓታዊ መደባት እጃሞም ከበርክቱ ብዝወጸ መደብ፣ ኣብ ርሑቕ ከባቢታት ዕድላት ትምህርቲ ንምስፋሕ ኣብ ዝወጸ ውጥን፣ ዜጋታት ዓቕሞም ዘፍቅዶ ኣበርክቶ ክገብሩ ጸዊዑ። ብዘይካዚ፣ ፈጻሚት ጉዳያት ኤምባሲ ኤርትራ ኣብ ስዑዲ ዓረብ ወይዘሮ ወይኒ ገረዝግሄር ብ14 ለካቲት ምስ ኣባላት ማሕበረኮም ኣብ ዝገበረቶ ርክብ፣ ኣብ 2024 ዝተዓመ ፖለቲካዊ፣ ዲፕሎማስያውን ልምዓታውን ስራሓት፣ ከምኡ እውን ዓመታዊ ጸብጻብ ኤምባሲ ኣቕሪባ። ተሳተፍቲ ኣብ ዝቐረበ ጸብጻብ ድሕሪ ዘካየድዎ ዘተ፣ ኣብ ወግሬት እትርከብ ኣሓዳሪት ቤት ትምህርቲ ኣስሙድ ንምምዕባል ገንዘባዊ ወፈያ ክገብሩ ከም ዝወሰኑ ካብቲ ቦታ ዝበጽሓና ሓበሬታ የረድእ። ኣቐዲሙ እውን ተቐማጦ ደማምን ከባቢኣን ምብራቓዊ ዞባ ስዑዲ ዓረብ ብ7 ለካቲት ኣብ ዝገበርዎ ኣኼባ፣ ተበጋጊሱ ኣብ ዘሎ መደባት ልምዓት ኣበርክቶኦም ከም ዘዕዝዙ ገሊጾም። ብኻልእ ወገን፣ ኤርትራውያን ነበርቲ ሆላንድ ፈንቅል ቅኑዕ ሕርያ ብዝብል ቴማ ካብ 1 ክሳብ 8 ለካቲት ኣብ ሓሙሽተ ከተማታት ዝኽሪ መበል 35 ዓመት ስርሒት ፈንቅል ጸንቢሎም። ቆንስል ኤርትራ ኣብ ሆላንድ ኣቶ ክብረኣብ ተወልደ ኣብ ዝሃቦ ቃል፣ ስርሒት ፈንቅል በሪ ናጽነት ዘርሓወ ታሪኻዊ ስርሒት ከም ዝኾነ ብምጥቃስ፣ ከም ዜጋታት ምእንቲ ኤርትራ ንዝወደቑ ሰማእታት እናዘከርና፣ ሕድሮም ንምጽናዕ ኣብ መደባት ልምዓት ኢድና ንምጽንባር ቃልና ኸነሕድስ ከም ዝግባእ ሓቢሩ። ኣብ ምምሕዳር ከባቢ ሓድሽ ዓዲ ንዞባ ዒላ በርዒድ ማሕበራዊ ኣገልግሎታት ንምምላእ ውጽኢታዊ ስራሕ ተሰላሲሉ። ኣመሓዳርቲ ምምሕዳር ከባቢ ኣቶ መድሃኔ ገረየሱስ ንኤሪና ኣብ ዝሃቦ ሓበሬታ፣ ኣገልግሎት ቀረብ ጽሩይ ዝስተ ማይ፣ ኤሌክትሪክሲቲ፣ መጓዓዝያ፣ ትምህርትን ጥዕናን ተዋዲዱሎም ህዝቢ ብቐረባ ይግልገል ከም ዘሎ ብምጥቃስ፣ ንምምዕባሉ ኣብ ዝካየድ ጻዕሪ ካብኦም ዝሕተት ከም ዘማልኡ ገሊጾም። ኣብቲ ምምሕዳር ከባቢ ካብ ቅድመ ትምህርቲ ክሳብ ካልኣይ ደረጃ ዘምህራ ኣርባዕተ ትካላት ትምህርትን ሓንቲ መደበር ጥዕናን ከም ዘለዋ ብምጥቃስ፣ ዝረኽብዎ ዘለዉ ኣገልግሎት ማይ ውሕስነቱን ቀጻልነቱን ዝተረጋገጸ ንክኸውን ብጸሓያዊ ጸዓት ክቕየረሎምን ዲጋ ክስርሓሎምን ተላብዩ። ሓንቲ ካብ 14 ምምሕዳራት ንኡስ ዞባ ዒላ በርዒድ ዝኾነት ምምሕዳር ከባቢ ሓድሽ ዓዲ፣ ንዓድታት ጉሽ፣ ዓዲ ገርግሽ፣ ጥዑም ኩፋ፣ ሃመር ሃመርን ክንድንቅሩቕን ትጥርነፍ። ዝኸበርኩም ተዓዘብቲ፣ ነዚ ሰዓት ዝተዳለወ ዜናታት ውሽጢ ሃገር ኣብዚ ይፍጸም። ዜናታት ወጻኢ ጸኒሐ ክምለሰኩም እየ። ንምክትታልኩም ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ኣባል ኪዳን ሰሜን ኣትላንቲክ ኔቶ ዝኾና ሃገራት ትማሊ 19 ለካቲት ኣብ ግዝኣት ሮማንያ ኣብ ዝርከብ መዓስከር ናይ 2025 ዝዓበየ ምዃኑ ዝተገልጸ ወተሃደራዊ ልምምድ ከም ዝጀመራ ተሓቢሩ። ኣብዚ ብቐጥታዊ ተኹሲ ዝተሰነየ ልምምድ ካብ ቡልጋርያ፣ ፈረንሳ፣ ግሪክ፣ ኢጣልያ፣ ሮማንያ፣ ስጳኛ፣ ስሎቬንያ፣ ቱርክን ዓባይ ብሪጣንያን ዝተዋጽኡ ኣስታት 10,000 ወተሃደራት ይሳተፉ ኣለዉ። ብዘይካዚ ልዕሊ 1500 ወተሃደራውያን መካይንን ልዕሊ 20 ነፈርትን ዓሰርተታት ኣብቲ ልምምድ ይሳተፉ ከም ዘለዉ እቲ ሓበሬታ ኣፍሊጡ። እቲ ልምምድ ኔቶ ሰራዊቱ ብቕልጡፍ ንምውፋር ዘለዎ ዓቕሚ ንምርኣይን ክመጽእ ዝኽእል ተጻብኦታት ንምምካትን ዝዓለመ ምዃኑ ተገሊጹ። ኣባላት ኪዳን ሰሜን ኣትላንቲክ ኔቶ ነዚ ልምምድ ዘካየዳ ዘለዋ ንምክልኻል ዝስልዖ መጠን ገንዘብ ናብ ልዕሊ 2 ሚእታዊት ካብ ጃምላ ሃገራዊ እቶተን ክብ ከብሎ ጻውዒት ኣብ ዝቐርበሉ ዘሎ እዋን እዩ። ዝለዓለ ባጀት ኔቶ እትሽፍን ኣሜሪካ ኣብ 2024 ኣስታት 3.4 ሚእታዊት ካብ ጃምላ ሃገራዊ እቶታ ከም ዝሰልዐት ጸብጻባት የረድኡ። ኔቶ ኣባል ሃገራት ንምክልኻል ዝስልዖ መጠን ገንዘብ ክውስኻሉ ብተደጋጋሚ ጻውዒት ከቕርብ ምጽንሑ ዝፍለጥ እዩ። ኣባል ሃገራት ኤውሮጳዊ ሕብረት ትማሊ 19 ለካቲት ኣብ ልዕሊ ሩስያ ሓድሽ ዙርያ እገዳ ንምጽዳቕ ኣብ ስምምዕ ከም ዝበጽሓ ተሓቢሩ። እቲ ምክልኻል እታው ፍርያት ኣሉሚንየም ሩስያ ዘጠቓልል ሓድሽ እገዳ ዝመጽእ 24 ለካቲት ብሚኒስተራት ጉዳያት ወጻኢ ኤውሮጳዊ ሕብረት ክጸድቕ ምዃኑ ተሓቢሩ። ብዘይካዚ እቲ እገዳ ንሰበ ስልጣን ጽላት ነዳዲ፣ ባንክታትን ማዕከናት ዜናን ሩስያ ዒላማ ዝገበረ ከም ዝኾነ ተሓቢሩ። ሃገራት ኤውሮጳ ነዚ ስጉምቲ ዝወስዳ ዘለዋ ካብቲ ኲናት ዩክሬን ደው ንምባል ኣብ መንጎ ኣሜሪካን ሩስያን ዝተጀመረ ቀጥታዊ ዝርርብ ተገሊለን ኣብ ዘለዋሉ እዋን እዩ። ኲናት ዩክሬን ኣብ ወርሒ ለካቲት 2022 ካብ ዝጅምር ንደሓር ኤውሮጳዊ ሕብረት ንልዕሊ 2300 ሰበ ስልጣን፣ ትካላትን ባንክታትን ሩስያ ዒላማ ዝገበረ 15 ዙርያታት እገዳታት ከም ዘጽደቐ ጸብጻባት ይሕብሩ። መንግስቲ ዴንማርክ ንወታደራዊ ባጀት ሃገሩ ኣብ 2025 2026 ብልዕሊ 7 ቢልዮን ዶላር ከም ዘዕብዮ ኣፍሊጡ። ዕላማ እቲ መደብ ወታደራዊ ዓቕሚ ዴንማርክ ኣብ ዝሓጸረ ግዜ ንምትርናዕ፣ ከምኡ እውን ኣብ ስርዓት ጸረ ሚሳይል ንዘሎ ሕጽረታት ንምፍታሕ ከም ዝኾነ ተገሊጹ። ቀዳማይ ሚኒስትር ዴንማርክ ሜት ፍሬድሪክሰን፣ እቲ ሓድሽ ወሰኽ ወታደራዊ ባጀት ኣብ ዝሓለፈ ልዕሊ ፍርቂ ዘመን ነቲ ዝለዓለ ከም ዝኾነን ልዕሊ 3 ሚእታዊት ካብ ጃምላ እቶት እታ ሃገር ከም ዝሽፍንን ኣነጺራ። እታ ቀዳመይቲ ሚኒስተር ብተወሳኺ፣ ዴንማርክ ኣብ ዝሓለፈ ዓሰርተታት ዓመታት ኣብ ባጀት ምክልኻላ ዝገበረቶ ምንካይ ጌጋ ከም ዝነበረ ሓቢራ። ዴንማርክ ኣብ ዝሓለፈ ወርሒ ምስ ርእሰ ምምሕዳር ግሪንላንድን ደሴታት ፋሮን ብምትሕብባር ጸጥታ ዞባ ኣርክቲክ ንምውሓስ ልዕሊ 2 ቢልዮን ዶላር ከም ትስልዕ ምግላጻ ዝዝከር እዩ። ሓያሎ ሃገራት ኤውሮጳ ብሓፈሻ፣ ኣባላት ኪዳን ሰሜን ኣትላንቲክ ኔቶ ድማ ብፍላይ፣ ጸጥታዊ ስግኣት ሩስያ ንምምካት ብዝብል ምኽንያት ወተሃደራዊ ዓቕምታተን ንምትርናዕ ዝጀመሮ ንጥፈታት ብዝሓየለ መልክዑ ይቕጽሎ ከም ዘለዋ እዩ ዝግለጽ። እንተኾነ፣ እተን ሃገራት ንሰላም ዝዕድም ስጉምቲ ክወስዳ ዝግበር ጻውዒት ህዝቢ እናሓየለ ይመጽእ ከም ዘሎ እዩ ዝሕበር። ኣውስትራልያን ኣብ ሰላማዊ ውቅያኖስ እትርከብ ደሴታዊት ሃገር ፓፑዋ ኒው ጊኒን ሎሚ 20 ለካቲት ሓድሽ ጸጥታውን ወተሃደራውን ውዕል ንምኽታም ዝዓለመ ዝርርብ ጀሚረን። ነቲ ጉዳይ ብዝምልከት ሚኒስትራት ምክልኻል ክልቲኤን ሃገራት ኣብ ከተማ ብሪዝበን ርክብ ከም ዘካየዱ ተሓቢሩ። እቲ ወተሃደራዊ ስምምዕ ኩሉ መዳያዊ ክልተኣዊ ዝምድናታት ኣብ ምስፋሕን ምድንፋዕን ተራ ከም ዝህልዎ ሚኒስተር ምክልኻል ኣውስትራልያ ሪቻርድ ማርለስ ገሊጾም። ኣውስትራልያን ፓፑዋ ኒው ጊኒን ኣብ ወርሒ ታሕሳስ 2023 ጸጥታዊ ስምምዕ ከም ተፈራረማ ጸብጻባት ይሕብሩ። ፓፑዋ ኒው ጊኒ ኣብ 2022 ምስ ቻይና፣ ኣብ 2023 ድማ ምስ ኣሜሪካ ጸጥታውን ወተሃደራውን ስምምዓት ምኽታማ ዝጠቐሱ ጸብጻባት፣ እዚ ነታ ሃገር ኣብ መንቀራቕሮ ጂኦፖለቲካዊ ምትፍናን ሓያላን ሃገራት ኣእትይዋ ከም ዘሎ የረድኡ። ኢራን ኣብ ልዕሊ እስራኤል ሳልሳይ ናይ መልሰ ግብሪ መጥቃዕቲ ከተካይድ ድልውቲ ከም ዘላ ሓቢራ። እታ ሃገር ነዚ ዝገለጸት፣ እስራኤል ኣብ ልዕሊ ኒውክለሳዊ ትካላት ኢራን መጥቃዕቲ ንምክያድ መደብ ከም ዘለዋ ደጊማ ድሕሪ ምሕባራ እዩ። እቲ ውጥን ተግባራዊ ምስ ዝኸውን፣ ካብ ምእዋጅ ኲናት ፈልዩ ከም ዘይርእዮ ዝጠቐሰ ሓለዋ ሰውራ ኢራን፣ ሰራዊቱ ክመጽእ ንዝኽእል ተጻብኦታት ምድላዋቱ ከሐይል ኣዚዙ ኣሎ። እስራኤል ኣብ ልዕሊ ኒውክሌሳዊ ትካላት ኢራን ከተካይዶ ትኽእል መጥቃዕቲ፣ ንጸጥታ ዞባ ማእከላይ ምብራቕ ከይተረፈ ብኣሉታ ዝጸሉ ምዃኑ እዮም ወተሃደራውያን ተንተንቲ ዘጠንቅቑ። ኢራን ኣብ 2024 ኣብ ልዕሊ እስራኤል ክልተ ግዜ ናይ መልሰ ግብሪ መጥቃዕቲ ኣካይዳ ምንባራ ዝፍለጥ ኮይኑ፣ ክልቲኤን ሃገራት ናብ ኲናት ከይሽመማ ተሰጊኡ ምንባሩ ይግለጽ። እስራኤል ካብ 2023 ኣብ ልዕሊ ወሽመጥ ቃዛ፣ ሊባኖስ፣ ሶርያን ኢራንን ተደጋጋሚ ወተሃደራዊ ስርሒታት ከተካይድ ምጽናሓ ዝጠቐሱ ጸብጻባት፣ ብሰንኩ ጸጥታ ናይቲ ዞባ ናብ ዝተሓተ ደረጃ ከም ዝወረደ የረድኡ። ዜና ንምዝዛም ቀንዲ ነጥብታቱ ክደግመልኩም። ኣብ ንኡስ ዞባ ሰንዓፈ ንጥፈታት ባህልን ስፖርትን ንምምዕባል ዋዕላ ተቓኒዑ። ጨንፈር ሚኒስትሪ ጥዕና ዞባ ማእከል ሸፈነ ክታበት ኒፍዮን ሩቤላን ልዕሊ 95 ሚእታዊት ከም ዝበጽሐ ሓቢሩ። ኣብ ደቡብ ኣፍሪቃ፣ ስዑድ ዓረብ፣ ጀርመንን ሆላንድን ዝነብሩ ኤርትራውያን ንጥፈታት ህዝባዊ ዲፕሎማሲ ኣሰላሲሎም። ኣብ ዜናታት ወጻኢ፣ ኣባላት ኪዳን ሰሜን ኣትላንቲክ ኔቶ ዝኾና ሃገራት ኣብ ግዝኣት ሮማንያ ወተሃደራዊ ልምምድ ከም ዝጀመራ ተሓቢሩ። ኣባል ሃገራት ኤውሮጳዊ ሕብረት ኣብ ልዕሊ ሩስያ ሓድሽ ዙርያ እገዳ ንምጽዳቕ ኣብ ስምምዕ ከም ዝበጽሓ ተሓቢሩ። መንግስቲ ዴንማርክ ንወተሃደራዊ ባጀት ሃገሩ ኣብ 2025 2026 ብልዕሊ 7 ቢልዮን ዶላር ከም ዘዕብዮ ኣፍሊጡ። ዝኸበርኩም ተዓዘብቲ፣ ነዚ ቀትሪ ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። መሳርሕተይ ኣሚር ዓሊ ንዕለታዊ ዜና ስፖርት ሒዙ ክመጸኩም እዩ። ብወገነይ ግን ሰላም።